ዕጫ ሓንቲ ስድራ፣ ሓንቲ ስድራ፣ ሓንቲ ስድራ። ደራሲ፣ ደራሲ፣ ደራሲ ሰለሙን ድራር፣ ሰለሙን ድራር፣ ሰለሙን ድራር። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ትረኻ ዕጫ ሓንቲ ስድራ፣ ከመይ ቀኒኹም? ኣብ ዝሓለፈ ሳልሳይ ክፋል ቅድስቲ ክትበኪ ድሕሪ ምሕዳር ናብ ደቃ ከም ዝኸደት፣ ቁርሲ እናዳለወት እንከላ ድማ ወተሃደራት ናብ ገዝኣ ከም ዝመጹ፣ ምስ ደቃ ከም ዘጋፍዕዋን ደቃ ገዲፋ ኣብ ቤት ማእሰርቲ ከም ዝኣተወትን ተኸታቲልና ኔርና። ንሎሚ ድማ ሓምሻይ ክፋል ናባኻትኩም ከነብሎ ኢና። ሰናይ ምክትታል። ከምተን እልቢ ዘይብለን ሕሰም መግዛእቲ ዝበታተነን ስድራ ቤታት፣ እንዳ ተዓገስ እውን ከትከት ኢላ እያ። ተዓገስ ንሜዳ ተዓዚሩ፣ ቅድስቲ ኣብ ቤት ማእሰርቲ ተዳጒና። ብኽቱር ፍቕሪ ወለዲ ማሚቖም ክዓብዩ ዝጸንሑ ቆልዑ፣ ከምቲ ብዘይ ኣደ ዝተረፉ ጨቓውቲ ካብ ሽላ ንምህዳም ዝገብርዎ፣ ካብ ሓደ ዘመድ ናብ ካልእ ዘመድ ክሕብኡ ጀመሩ። ንሳቶም እውን ብጸላኢ ከይቅተሉ ወይ ከይዳጎኑ። ኣብ ዘዝኸድዎ ኸኣ ምዉቕ ዕላሎም ሃጢሙ፣ ብሩህ ገጾም ተደዊኑ፣ ፍሽኽትኦም ቀምሲሉ፣ ቅብጸት ዝሰዓሮም መደንገጽ ኮኑ። ቀንዲ ጸሎቶም ከኣ ኣቦ ስኢኖም ኣደ ከይስእኑ ቅድስቲ ቀልጢፋ ክትወጽኣሎም እዩ ዝነበረ። እታ ጽቡቕ መነባብሮ ዝነበራ ቅድስቲ ኣብታ ቀዝሒ ዝወረሳ ሸላ ካብ ትድቅስ ሓያለ መዓልቲ ገይራ እያ። መተካእታቲ ብዘይ ልምብጥ ፍርናሽ፣ ኮቦርታ ላናን ኣንሶላታትን ፉሕ ዝብል ዝነበረ ሰፊሕ ዓራታ፣ መንጸፋን ክዳናን ሓንቲ ኮቦርታ ኮይና እያ። ስለ ዝኾነ፣ ዛሕሊ ናይቲ ቸሜንቶ ንጥዕናኣ ክጎድኦ ጀሚሩ ነበረ። ልዕሊ ኩሉ ድማ ናይ ደቃ ጓህን ሓሳብን ነይርዋ። ወይ ኣነ ደቀይ፣ እንታይ ኮን በልዑ ህልዉ? ፈጺሞም ብጥዕንኦም የለውን። ራህዋ ጓለይ ከ ከመይ ኢላ ትሰርር? ህጻንሲ ብዘይ ኣቦን ብዘይ ኣደን ቀደም ሞይታ ኣላ። ዓለም ከንቱ፣ ኣንታ ኣምላኽ፣ እንታይ ዶ በዲለካ እየ ደራሪብካ መዓት ተውርደለይ? ዝብሉ ሓሳባት ለይትን መዓልትን ተቋሲኖም ነበረት። ብሰሪ እዚ ከቢድ ጓህን ሓሳባትን ጨጎራኣ ተመላሊጡ ኣደዳ ሕማም ኮነት። ንመዓልቲ ሰለስተ ክሳብ ኣርባዕተ ግዜ እናተመላለሱ ዝገበሩላ ምርመራ ቃላ ክቕይር ኣይከኣለን። ሰብኣይኪ ክኸይድ ከሎ እንታይ ኢሉኪ? ገንዘብ ገዲፉልኪ ዶ? ሓቂ ተዛረቢ። እንተ ኣቢኺ ብኳሪንቲ ክንትኩሰኪ ኢና። ናብ ፊስቶ እውን ከነእትወኪ ኢና። ዝብል ኣርዓዲ ሕቶታቶም ብኣሉታዊ መልሳ ነጸገት። ወርሒ ምስ ገበረት፣ ሓደ በርበረ ዝመስላ ኣዒንቱ ጥራይ ዘውራሕርሓ፣ ምሉእ ገጹ ግን ዝተሸፈነ ገዚፍ ወተሃደር መጺኡ። ስምዒ፣ ሎሚ ሓቂ እንተዘይተዛሪብኪ፣ ናይ መወዳእታ ህይወትኪ ትቐብጽላ መዓልቲ እያ። ወላ ነንኣሽቱ መታትሩኒ እምበር፣ ዝፈልጦ ዘይብለይ እሞ ካበይ ኣምጺኤ ክዛረብ? እቲ ወተሃደር ክንዲ ዕንጉለ ዝኸውን ኣዒንቱ ብሕርቃን ገላበጦ። ፈጣጣት ኣዒንቱ ሰብ ናይ ልቡ ንኽዛረብ ዝድርኹ እዮም ነይሮም። ኣብ ገዛኹም በዓል መን ክመላለሱ ቀንዮም? ወላ ሓደ ዝተመላለሰ የለን። ሰብኣይኪ ክኸይድ ከሎ ነጊርኪ እንድዩ ነይሩ? ተዝነግረኒ ደኣ ደቀይ ሒዘ ምስኡ ዘይከይድ፣ እንታይ ክገብር ጸኒሐኩም? ወይ 5 ዓመት ወይ ድማ 100,000 ቅርሺ ከም ትቕጽዒ ትፈልጢ ዶ? ወንበዴ! ዘይመውት ፈውሲ ኣለዎ ከም ዝበሃል፣ ድሕሪ ሳልስቲ ቅድስቲ ተጨቢጣ ደቂሳ እንከላ፣ ሓደ ቀይሕ ረጒድ በዓል ስልጣን ቦታ እሱራት እናተዘዋወረ ክዕዘብ ጸኒሑ፣ ኣብቲ ንሳ ዝነበረቶ ምስ በጽሐ፣ እንታይ ከም ዝበደለት ሓተተ። ንሱ ነቲ ኣብኡ ዝነበረ ሓላፊ ዝቐየረ እዩ። ሰብኣያ ከወንጂ ስኳር ገንዘብ ሒዙ ዝኸደ እዩ። እሞ እንታይ ቃል ሂባትኩም? ወላ ሓንቲ። እዚ ኩሉ ኣፋውስናን ገንዘብናን ብቋንቋና እናተዛረቡ ዝወስድዎ ዘለዉ ክትከላኸልሉ ዘይከኣልኩምሲ ሰብኣያ ብዝገበሮ ክትኣስርዋ? በሊ ዋሕዚ ዝኾነኪ ኣብዚ ደገ ኣቋምቲ። በላ ንቅድስቲ ብጎቦ ዓይኑ እናጠመተ። ቅድስቲ እቲ በዓል ስልጣን ካብ ሰማይ ዝወረደ መልኣኽ ኮይኑ ተራእያ። ዋይ፣ ካብ ከብዲ ኣራዊት ዘውፅእ ዕድል ግዲ ክረክብ እየ። ከኣ በለት ብውሽጣ። ኩሎም መላእኽቲ እናጠቐሰት ድማ ምስጋና ኣቕረበት። ልዕሊ ኩሉ ዝገረማ ነገር ወዮ ክትእሰር እንከላ ኣጆኺ ዘረባ ኣይትቐይሪ ዝበላ ወተሃደር ኣጆኺ ክተሓባበረኪ እየ ምስ በላ እዩ። ሽዑ ንሽዑ ግዳም ወፂኡ እንተቋመተ ነቲ ኣካያዲ ወንጂ ሽኮር ረኣዮ። ዝወሓሳ ሰብ ቀልጢፉ ንኽረኽበላ ተማሕፂኑ ድማ ተመልሰ። ኣካያዲ ስራሕ ተቐላጢፉ ስልኪ ስለ ዝደወለሉ ኸኣ ተስፋንኪኤል ንኽወሓሳ ንእለት ጠበቕ በለ። እንታይ ከ? ዋ፣ ሰይቲ ሓወያ። ሰብኣያ ከም ስመን ይራኸብ ከም ዝነበረ ኣይትፈልጥን ነርካ? እዝግነ የፍለጠኒ። በል ነብሳ ይኹን ሓንቲ ንብረት ካብዛ ገዛ እንተጠፊኡ ነዛ ቦታ ንስኻ ከም ትኣትዋ ፍለጥ። ኣጠንቀቐ እቲ በዓል ስልጣን። ተስፋንኪኤል ዝተባህሎ ቃል ከም ዘኽብር ኢድ ብምንሳእ ኣረጋገጸሎም። ብ50,000 ብር ከም ዝተዋሓሳ ኣብ ሰለስተ ቦታ ድሕሪ ምፍራምን ነቲ በዓል ስልጣን ጉቦ ድሕሪ ምሃብን ከኣ ንቅድስቲ ሒዝዋ ወፀ። ንበዓል ተዓገስ ሓደ ተጋዳላይ መሪሕዎም ካብ ዓዲ ኣብስሉስ ምስ ተበገሱ ዓዲ ጅን ሓደሩ እሞ ንጽባሒቱ ንግሆ ዛግር ኣተዉ። ካብኡ ብምቕጻል ከኣ ፋጌና ናብ ዝተባህለ ቦታ ኣተዉ። ተዓገስ ነቲ ዝተቐበሎም ጸሊም ደጉዳግ ሰብኣይ ኣስመሮም ገረዝግሄር ኢሎም ክጽውዕዎ ሰምዐ እሞ ወሪኡ ስለ ዝጸንሖ ከዘራርቦ ኸደ። ኣነ ሓዳረይን ደቀይን ጠንጢነ ብዘይተሓስበ ዝወጻእኩ እየ። ደሓን፣ ሕጂ እሞ ናብ ፍልፍል ንውረድ፣ ኣብኡ ኣስፊሕና ክንረዳድኣሉ ኢና። ኣብ ፍልፍል ብርክት ዝበሉ ተጋደልቲ ጸንሕዎም። ተዓገስ ብኣቀባብላ ናይቶም ተጋደልቲ ኣዝዩ ተመሰጠ። ናብ መስርዕ ገድሊ ብምንጽምባሩ ኸኣ ኩርዓት ተሰምዖ። በቲ ካልእ መዳይ ግን ኣዝዩ ዘፍቅሮም ደቁን በዓልቲ ቤቱን ብዘይ ዝኾነ ሓበሬታ ራሕሪሕዎም ብምውፅኡ ድቃስ ስኢኑ ነበረ። ኣብቲ ሓድሽ ቦታ ብዝርእዮ ነገራት ክፍሳህ ይጸንሕ እሞ ኣብ መንጎ ሓንሳእ ሳራ፣ ሓንሳእ እታ ናጽላ ራህዋ፣ ሓንሳእ ድማ በዓልቲ ቤቱ፣ ሓንሳእ ከኣቶም ዝተረፉ ደቁ ዮናስ፣ ሙሴን ዳንኤልን ኣብ ኣእምሮኡ ብልጭ እናበሉ ብበሊሕ መስፈ ከም ዝተወግአ ንሕልንኡ ገጭ የብልዎ ነበሩ። እቶም ተጋደልቲ ኣብቲ ጥቕኦም ተኣኪቦም ኣስመሮም ሰሚናር ከካይደሎም ከሎ ኸኣ ተዓገስ ብሓሳቡ ናብ ኣስመራ ጋሊቡ ነበረ። ካብቶም ምስኡ ዝወፁ ክልተ ሰባት ሓደ ተዓገስ ብምባል ምስ ጸውዖ እዩ ናብ ውንኡ ዝተመልሰ። እንተ ተዓገስ፣ እንታይ ድዩ መደብካ? እሄ፣ ንስኻትኩም እንታይ ድዩ መደብኩም? ንሕና እኮ ነተን ገንዘብ ንህዝባዊ ሓይልታት ሂብና ንወፃ ክንከይድ እዩ መደብና። እ? ደቀይን በዓልቲ ቤተይ ንኸይድ ኣለኹ ከይበልኩም ብሃንደበት ኣውፂእኩምንስ ሕጂ ንወፃ ኢና ትብለኒ? ስድራይ ደፊንኩምሲ በዚ ኣገባብ ክትወፁ ምሂዝኩም ማለት ድዩ? ብስድራይ ተፃዊትኩም ማለት ድዩ? ተዓገስ ናብ ሓውሲ ጽሉል ተቐይሩ ከም ነብሪ ብምንጣር ነብሪ ሃቢ ክሳዱ ሓነቖ። ካብቲ ኣኼባ ወፂኡ ብጥቕኦም ዝሓልፍ ዝነበረ ተጋዳላይ ተዓገስ ነዲሩ ክዛረብ ስለ ዝሰምዐ ኣብ ጥቕኦም ጠጠው ኢሉ ብምንባሩ ምትሕንናቕ ምስ ጀመሩ ክዓርቆም ፈተነ። ኣሚነ ግን እቲ በደል ንዕኡ እውን ከም ዝምልከት ስለ ዝተረድአ ኣብ ገረብ ተጸጊዑ የቕባሕብሕ ነበረ። ነቲ ተጋዳላይ ምዕራቕ ኣብዮ እሞ ናብዝን ናብትን ክሰሓሓቡ ካብ ዝረኣዩ ኣብ ኣኼባ ዝነበሩ ተጋደልቲ ውሑዳት ጎዮም ክፈላልይዎም ከለዉ ኸኣ ብሕርቃን ኣዒንቱ ደም ዝዘረበ ተዓገስ፣ ብርህቲ ዝነበረት ገዛ ጸልሚትኩምሲ ናብ ወፃኢ ብርሃን ክትረኽቡ ክትከዱ? ኣንቱም ሓሰውቲ፣ እዚ ኩሉ ዝገበርኩሞ ከኣሲ ብሃገራዊ ስምዒት እዩ? ይብል ነበረ። ኣንታ እንታይ ወሪዱኩም? እንታይ ኢኹም ኮንኩም? ብምንታይ ኸ ተላዒላ እዛ ነገር? ሓተተ ስምሮም ደድሕሪቶም ዝዓረቑ ተጋደልቲ መጺኡ። ነቲ መጀመርያ ምስ በዓል ተዓገስ ዝነበረ ተጋዳላይ ከኣ እታ ነገር ብምንታይ ከም ዝተላዕለት ሓተቶ። እቲ ተጋዳላይ ዝሰምዖ ዘረባ ተዓገስ ምስ ነገሮ፣ ኣስመሮም ብቁጥዐ ዝነደረ ገጹ ናብ ብርሃን ኣሚነ ናዘሮ። ጸሊም ገጹ ከኣ ሓይኹ ዝውሕጦም ዘሎ ኮይኑ ተሰምዖ። ምእንቲ ህዝቢ ኢና ወጺና እምበር ህዝቢ ክንጎድእ ኣይኮናን ወጺና። ሰሚዕኩም ከኣ ህዝባዊ ሓይልታት በዘን ዘይጠቕማ ገንዘብ ዝለምዕ ወይ ዝጠፍእ ከይመስለኩም። ድማ በሎም ወስታታት ኣእዳው እናሓዋወሰ። ተዓገስ ዝለዓለ ሓላፊ ብቅድሚኡ ከምኡ ኢሉ ብምዝራቡ ፍናንን ናይ መንፈስ ቅሳነትን ረኸበ። ንዕኡ ንምጭዋይ ዝተገብረ መደብ ብታሕተዎት ተጋደልቲ ደኣ እምበር ካብ ላዕሊ ብዝተዋህበ መምርሒ ከም ዘይኮነ ዘረባ ኣስመሮም ስለ ዘረጋገጸሉ ኣብ ህዝባዊ ሓይልታት ዝነበሮ ፍቕሪ መሊሱ በረኸ። ድሕሪ ቁሩብ ሰዓታት ኣስመሮም ነብርሃን ኣሚነን ንሰሎሙና ከውርድዎም ክእዝዝ እንከሎ ንተዓገስ ግን ሒዝዎ ንፋጌና ተበገሰ። ፋጌና ምስ ኣተዉ መንቀሳቐሲ ወረቐት ብምጽሓፍ፣ ኣብ መበቆል ዓድኻ ደሃይ ስድራኻ ክነግሩኻ ዝኽእሉ እንተ ሃልዮም ኬድካ ጣይቕ። ኢሉ ናብታ ቀዲሙ ዝፈልጣ ዓዱ ዓዲ ኣከሎም ኣፋነዎ። ተዓገስ ጥዑም ብስራት ክሰምዕ እናጻለተ ክሳብ ሰረጀቓ ብመኪና ካብኡ ኸኣ ብእግሩ ዓዲ ኣከሎም ኣተወ። ክቡራትን ክቡራን ሰማዕትና፣ ሓምሻይ ክፋል ኣብዚ ዛዚምና ኣለና። ሻድሻይ ክፋል ኣብ ዝመጽእ ቀዳም ከነቕርብ ኢና። ክሳብ ሽዑ ግን ሰላም ቅነ።